ኣይሓዝኩኻን። እስኪ ከም ቀደምካ ብስነ ስርዓት ጌርካ ንገረኒ። ህያብ ዓርከይ፣ ንሓንቲ ሓፍትና ሓደ ሰብ ዓሚፅዋ ኣሎ። ስለዚ ንዕኡ እያ ከተትሕዞ ደልያ ዘላ። ንዕኡ ንኸተትሕዞ ኸዓ ንዓይ ነጊራትኒ። ስለዚ ንሕና ኸዓ ቢዝነስና እዩ ዘዋፀና። ስለዚ? ስለዚ ደኣ እንታይ ዘረባ ደሊኻ ኣሎ? እዛ ጉዳይስ ነእትዋ እብለካ ኣለኹ። መጀመርያ ነዛ ጓል እዚኣ ጽቡቕ ገይረ እየ ዝፈልጣ። ነታ ዓማጺኣ ክትቀትሎ እያ ትደሊ ዘላ። እዚ ጉዕዞ ጽቡቕ ገይሩ ተረዲእካ ድዩ? ክትቀትሎ እያ እምበር እንታይ ደኣ? ደሓር ከመይ ኢኻ ትፈልጣ ንስኻ? ኪኖ ሎምስ ኣስፊሑ ንጽባሕ ክሓስብ ኣይክእልን እዩ ርእስኻ? ደሓር ነዛ ሰብ እዚኣ ብዝፈለጥኩ ይፍለጣ፣ እዚ ጉዳይ ግን ከም ዘይትገብሮ ኣነ ቀዲመ ክነግረካ እፈቱ። ህያብ፣ ኣተሓሳስባይ ኪኖ ጽባሕ እዩ ዝጥምት። ኣብ ሎሚ ጥራሕ ኣይኮነን ተሓጺሩ ዘሎ። ኣነ ከም ዝገብሮ ግን እነግረካ ኣለኹ። ኣቱም ሰባት ንምንታይ ናብዛ ግዝያዊት ዓለም ፍቕሪ ዘይንዘርእ? ንምንታይ ኢና በዛ ግዝያዊት ዓለም ተታሊልና ዘለኣለማዊ ህይወት ንስእን? ህያብ! ሜሮን! ህይወት ትንፋስ እያ። ህይወት ሰብ ኣሕሊፍካ ብሰላም ክትነብር እንትኽእል ኢኻ ዝበለካ ኸዓ ሓሳዊ በሎ። በጃኻ ካብዚ ሕማቕ ሓሳብ ውጻእ። እዚ ጉዳይ ግን ተረዲ